ከመይ ቀኒኹም? እንኳዕ ብሰላም ናብ ቤት ኣምላኽ መጻእኩም። እግዚኣብሔር ዝተመስገነ ይኹን። ሓውና ሳሚ እግዚኣብሔር ይባርኽካ። ጽቡቕ ናይ ኣምልኾ ግዜ ነይሩና። ብግዜ ስለ ንሕጸር ጥራይ፣ ሓደ ሓደ ግዜስ ኣምልኾ ጥራይ ጌርካ ብኡ ወዲእካ እንተትፋኖ እውን ጽቡቕ ነገር እዩ። ኣምላኽ ይመስገን። ቃል ከነንብቦ ንኽእል ኢና፣ ባይብል ስተዲ ክንረኽቦ ንኽእል ኢና። ከምዚ ተኣኪብካ ምምላኽ ግን ቀሊል ነገር ኣይኮነን። ክብሪ ንኣምላኽ ይኹን። እስኪ መእተዊት ሓንቲ መጽሓፍ ቅዱስ ከንብብ እየ። ሮሜ 13 ካብ ቀዳማይ ዘንበብክዋ፣ ሮሜ 13 ካብ ፍቕዲ 1 ጀሚረ ማለት እዩ። ብኣምላኽ ዘይኮነስ ስልጣን የልቦን። እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ፣ ነፍሲ ወከፍ ነቲ ብልዕሊኡ ስልጣን ዘለዎ ይገዝኣዮ። ስለዚ ከኣ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወሞ። እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ፣ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና፣ ኣገልጋሊ ኣምላኽ ነቲ ገባር እኩይሲ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ፣ ሰይፊ ንኸንቱ ኣይዕጠቕን እዩ እሞ ፍራህ። ስለዚ ኸኣ ስለ ሕልና ኢልኩም እምበር፣ ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብኣኩም። ገላዉ ኣምላኽ እዮም እሞ፣ በዚ ተግባር እዚ ከየብኮሩ የገልግሉ ኣለዉ። ስለዚ እውን ኢኹም ግብሪ እትህቡ ዘለኹም። እምበኣርሲ፣ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ክብረት፣ ንኹሉ እቲ ዘዝግብኦ ሃብዎ ይብል። ንጸሊ። እስኪ እግዚኣብሔር ክዛረበና። ኣሕዋተይ፣ ሚዛናዊ ልቢ ሒዝና፣ ፍቓድ እግዚኣብሔር ዝኾነ ኣብ ልብና ዝተርፍ፣ ህይወትና ዝምርሓሉ፣ ንሕና ኸኣ ፈቲና ንግዝኦ ቃል እግዚኣብሔር ክዛረበና፣ መንፈስ ቅዱስ ብዝርድኣና መገዲ ንልብና ክዛረብ፣ እግዚኣብሔር ዝኸብረሉ፣ ክርስቶስ ዝኸብረሉ፣ ንሕና ኸኣ ንባረኸሉ፣ ህዝቢ ኣምላኽ ዝጥመረሉ እግዚኣብሔር ቃል ኣለዎ። ስለዚ ትጽቢትና ካብቲ ንዕኡ ደሊና ገስጊስና ዝመጻእናዮ እግዚኣብሔር ይኹን። ጽቡቕን ምሉእን ውህበት ምንጩ እግዚኣብሔር ጥራይ እዩ። ነታ ልባ ዘዳለወት እግዚኣብሔር ከኣ ብኸምኡ ይመልሳን እዩ። ሃሌሉያ። ሃሌሉያ። ልዑልን ቅዱስን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። ከም መጠን ምሕረትካን ሕያውነትካን እዛ ኣብ ዕድሜና ዝመላእካያ መዓልቲ፣ እግዚኣብሔር ንዓና ዝዓቖርካልና ሰናይ ነገር፣ ዝመደብካልና ጽቡቕ ነገር ኣሎ እሞ፣ እግዚኣብሔር ንሕና ህዝብኻ ኢና፣ ንሕና ገላውኻ ኢና። ንስኻ ኸኣ ኣቦናን ኣምላኽናን ኢኻ እሞ፣ ብዘይ ምኽዋል እቲ ዘለኣለማዊ ዝኾነ ፍቓድካ ከተፍልጠና፣ ብዕሩይን ቅኑዕን መገዲ ንስኻ ክትመርሓና፣ ድምጽኻ ከተስምዓና፣ ንቓልካ ክትገልጸልና፣ እግዚኣብሔር ገዛእ ርእሰይን ዝጉባኤን ንኣኻ ኣሕሊፈ እህብ ኣለኹ። መንፈስ ቅዱስ፣ ንስኻ ኩለንተናና ክትቆጻጸር፣ መንፈስ ቅዱስ ናብ ሓቂ ዘበለ ትመርሕ፣ ትምህር፣ ተዘክር። ንስኻ ኣምላኽ ምዃንካ ንእመን ኣለና። ንስኻ ኸኣ በዚ ሰዓት እዚ ነገርና ኩሉ ክትቆጻጸር፣ መንፈስካ ኸኣ ክትመርሓና ንጽሊ ኣለና። እንሆ ነቲ ቅዱስ ፍቓድካ ዝጻባእ፣ ህዝብኻ ኸኣ ገለ ነገር ከይሕዝ ዝቃወም ናይ ጸላኢ ኣሰራርሓ ኩሉ ብጎይታ ብኢየሱስ ስም ንቃወም ኣለና። ስራሕ ጸላኢ ብጎይታ ብኢየሱስ ስም ነፍርስ ኣለና። እግዚኣብሔር ብሓዊ መንፈስካ ቅጸረና፣ ድምጽኻ ኣስምዓና፣ ፍቓድካ ኣፍልጠና። በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ይመስገን። እዚ ርእስቲ ቀሊል ከም ዘይኮነ ፍሉጥ እንድዩ። ከም ሰብ ከዓ፣ ከም ሰብ፣ ሰብ በቲ ዝበጽሖ፣ በቲ ዝርድኦ፣ በቲ ዝሓለፎ ነናቱ ዝኾነ ስታንድ ክህልዎ ይኽእል እዩ። ባርያዊ ትሓስብ እንዲኻ ሓደ ሓደ ግዜ ሲ እዚ ናይ ዩክሬን ናይ ራሽያ ውግእ ክሰምዕ ከለኹስ ልበይ ናብ ገለ ይዘዙ። ሕጂ ካብ ምንታይ እዩ እቲ ልበይ ናብ ሓደ ሃገር ዝዘዙ? ካብቲ ብሜድያ ዝንገር ነገር እዩ። እቲ ብሜድያ ዝንገር ነገር ግን ንሱ ድዩ እቲ እኹል ሓቂ፣ ንሱ ድዩ እቲ ውዱእ ሓቂ እንተልካ ኣይኮነን። ብዙሕ ዘይፈልጦ ነገር ኣሎ ካብቲ ሜድያ ወፃኢ። ሜድያ ነቲ ክወቕዕዎ ዝደለዩ ዕላማ ንክወቕዑ ዋላ ሓሶት ፈብሪኾም ድዩ ዋላ ዝተፈላለየ ነገር ከምኡ ክገብሩ ክኽእሉ እዮም። ግን ይርእያ እሞ እዛ ነፍሰይ በቃ ትዘዙ፣ ኒውትራል ክትከውን ኣጸጋሚ እዩ። ትፈርሕ ግን ትምለስ። እግዚኣብሔር ከ ምስኤና ይኮን ህሉ? ኢያሱሲ ኣብ ምዕራፍ 5 እንተርኢና፣ ኢያሱ ምዕራፍ 5 ፍቕዲ ክንደይ ምዃና ይዘከርክዋን። ኤኒወይ፣ ብዝኾነ ግን እታ ሓሳብ ክነግረኩም ግዜ ንምቁጣብ። ዓይኑ ቋሕ ኣበለ እሞ ዓይኑ ኸፈተ እሞ ይብል፣ ተመልሐ ሴፍ ዝሓዘ ሰብኣይ ረኣየ። ድሓር ቅርብ ኢሉ እንታይ ኢልዎ? ምሳና ዲኻ ምስ ጸላእትና ኢልዎ። ኣይፋለይን ኢልዎ። ብኻልእ ኣዘራርባ ምስቲ ኮንኩ ምስቲ ኮንኩ፣ ግን ኣነ ንሰራዊት እግዚኣብሔር በቃ መራሒ ኮይነ መጺአ ኣለኹ። ስለዚ በዛ መዓልቲ እዚኣ ኸዓ ኣብቲ ኮንኩ ኣነ ኣብቲ ኮንኩ ነታ ቃል እግዚኣብሔር ወጊነ ምስኣ ጠቢቐ ግን ዘለኒ ብልበይ ከካፍል ኣብ ቅድሚኹም ኣለኹ። እግዚኣብሔር እንዲ ልቢ ዝፈልጥ፣ ሰብ ዝዛረቦ እዩ ዝርኢ። ርግጽ እዩ ኸዓ ሰብ ምልኣት፣ እቲ ኣፍስ ምልኣት ልቢ ዝዛረብ ይብል። ከም ኣመንቲ እሱ እቲ ሓቂ። ኣብ ዓለም ኬድካ ግን እቲ ኣንደበት ሲ ምልኣት ልቢ ይዛረብን እዩ። ልቦም ካልእ ኮሚሮም ወይ ካልእ ሒዞም ካልእ ክዛረቡ ክእሉ እዮም። ንሕና ግና ንሓድሕድኩም ሓቂ ተዘራረቡ እንዲና ተባሂልና። እታ ዝዛረባ ናብቲ ተጸጋዕኩ፣ ናብቲ ተጸጋዕኩ እግዚኣብሔር ይፈልጥ፣ ኣነ ኸዓ እፈልጥ፣ ሕልናይ እውን ስለ ዝምስክረለይ ማለት እዩ። እቲ ሓቂ ግን እዛረብ፣ እታ ዝኣመንኩላ፣ እታ ኣነ ደው ዝብለላ ማለት እዩ። እግዚኣብሔር ይመስገን። ብፍላይ ከዓ መራሕቲ ማለት እዩ፣ ሽማግለታት ኣብ መሪሕነት ዘለና ከዓ ከምዚ ዓይነት መርገጽ፣ ከምዚ ዓይነት ስታንድ ክህልወና ጽቡቕ እዩ፣ ጽቡቕ እዩ። ብሓፈሽኡ ህዝቢ ኣምላኽ ምስ ፍቓድ ኣምላኽ ክውግን፣ ምስ ቃል ኣምላኽ ክውግን ዘዋጽእ ነዊሕ ዘኺደካ ንሱ እዩ። ኣብ ቅድሚ እግዚኣብሔር ናእዳ ትረኽበሉ ንሱ እዩ። ኣብ ቅድሚ እግዚኣብሔር ዓስቢ ትረኽበሉ ንሱ እዩ። ኣምላኽ ዝተመስገነ ይኹን። ኣርእስትና እታ ናይ ብቐዳማይ እያ፣ ኣማንን ሲቪላዊ መንግስትን። ኣብ ዝሓለፈ እንታይ ኢና ርኢና ነርና? እግዚኣብሔር እሲ ኣብ ልዕሊ ኩሉስ በዓል ስልጣን ምዃኑ፣ እግዚኣብሔር ኩሉ ዝፈልጥ፣ ነቲ ልዕል የብል፣ ነቲ ከዓ ትሕት የብል፣ ወይ ነዚ ክብ የብል፣ ነቲ ካልእ ከዓ የዋርድ። ንምንታይ እዚ ገበርካ ዝብሎ የለን። እግዚኣብሔር ብፍላይ ክንርኢ ከለና መጽሓፍ ዳንኤል ዋላ ኣብ ብዙሕ ቦታ እውን ማለት እዩ፣ እዚ ሓቂ እዚ ተገሊጹ ንረኽቦ። እግዚኣብሔር በይኑ ኣብ መንግስቲ ሰብ ከም ዝመልኽ፣ ንዝደለየ ከዓ ከም ዝህቦ ዝብል ቃል ኣሎ ብተደጋጋሚ፣ ብተደጋጋሚ። ሓቂ ከዓ ንሱ እዩ። እግዚኣብሔር ኣብ ልዕሊ መንግስቲ ሰብ ይመልኽ። ኣብ መንጎ ዘመናት እንተርኢና፣ ኣብ መንጎ ዘመናት እስራኤላውያን ንበሎ ዘበነ መሳፍንቲ ብብዙሓት ጨካናት መራሕቲ ክጭቆኑ ከለዉ፣ ክብዝበዙ ከለዉ፣ ክርገጹ ከለዉ፣ እታ ሓንቲ፣ እታ እንኮ ካብታ ጭቆና እቲኣ ዘምልጡላን ዝወጹላን ኣብ ቅድሚ እግዚኣብሔር ክንስሑን ክምለሱን ከለዉ ጥራይ እያ። ሽዑ ረድኤት ካብ ኣምላኽ፣ ሽዑ እግዚኣብሔር መስፍን የተንስኣሎም እሞ ኣብ ጸላእቶም ይዕወቱ። እግዚኣብሔር ኣብ ልዕሊ ጸላእቶም ዓወት ይህቦም። እግዚኣብሔር ውግኦም ይዋግኣሎም። መዓስ? ክጽልዩን ክምለሱን ከለዉ፣ ክንስሑን ክምለሱን ከለዉ፣ ገጹ ክደልዩ ከለዉ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስለዚ ኣብ ብሉይ ኪዳን እንተርኢና፣ ብፍላይ ማለት እዩ፣ ብቐዳማይ እውን ተዛሪበ ስለ ዝነበርኩ፣ ነገስታት ንነቢያት፣ ነገስታት ንካህናት ምኽሪ ሓቱ ነይሮም እዮም። እንታይ ንግበር? ሽዑ ነቢያት ከዓ ኣፍ እግዚኣብሔር እዮም ነይሮም። ነቢያት ኣፍ እግዚኣብሔር እዮም ነይሮም። እቶም ካህናት እውን ብጣዕሚ ምስ እግዚኣብሔር ዝቐረቡን ዝለገቡን ኣብ ዝነበሩሉ እዋን፣ በቲ ቱሚምን ኡሪምን ዝበሃል ብኡ ኣቢሎም ከዓ መምርሒ ህብዎም ነይሮም። እቲ ሓቂ፣ እቲ እግዚኣብሔር ዝበሎ ቃል ነቢያት ዝምርመር ኣይነበረን፣ ኣብ ምድሪ ዝወድቕ ኣይነበረን። ኣፍ እግዚኣብሔር እዮም ነይሮም። ካብ ዝጅምሩ ክሳዕ ዝውድኡ ሓሳብ እግዚኣብሔር እዮም የገልግሉ ነይሮም። ስለዚ ነገስታት፣ እቲ ህዝቢ ንነቢያት ክሰምዕ ከሎ ንእግዚኣብሔር እዩ ዝሰምዕ። ንእግዚኣብሔር ክሰምዕ ከሎ ኸዓ ይሰልጦ ነይሩ። ብሰላም ዓሪፉ ነብር ነይሩ። ኣብ ጸላእቱ ክትንስእ ከሎ እውን ይስዕር ነይሩ። ግደፍ ክበሃል ከሎ ኸዓ ተዓቂቡ ኮፍ ይብል ነይሩ። በዚ ኸዓ ሓለዋ ረክብ ነይሩ። እቲ ጸገም መዓስ እዩ? እግዚኣብሔር ስለ ዘይዛረብ ኣይኮነን። እግዚኣብሔር ክዛረብ ከሎ ግን፣ ብነቢያቱ ኣቢሉ ድዩ ዋላ ብኻልእ ኣቢሉ ብዝመረጾ መገዲ እግዚኣብሔር ክዛረብ ከሎ፣ ነገስታት እቲ ናቶም ድልየት፣ እቲ ናቶም ፍቓድ ዓብሊልዎም፣ ነቲ ናይ እግዚኣብሔር ድምፂ ክነጽግዎ እምቢ ክብሉ ከለዉ፣ ሓሳር ኣብ ርእሶም፣ ሓሳር ኣብታ ምድሪ የምጽኡ ነይሮም። መከራ ኣብታ ምድሪ፣ መከራ ኣብ ርእሶም የምጽኡ ነይሮም። ነቶም ነቢያት ክሰምዑ ከለዉ ምኽሪ ኣምላኽ ሰምዑ ነይሮም። እቲ ምኽሪ ኣምላኽ ከዓ ደሓን ህቦም ነይሩ። ኣብ ሓድሽ ኪዳን እንተመጺእና፣ ከምቲ እግዚኣብሔር ምስ እስራኤል፣ እስራኤል ሓደ ህዝቢ እዩ። ሕራይ ፖለቲካዊ መሪሕነት ኣሎ፣ መንፈሳዊ መሪሕነት ኣሎ። ኣብ ልዕሊ ክልቲኦም ዝመርሕ ከም ኣቦ ኮይኑ፣ ከም ኣቦ ንውሉዱ ኮይኑ ዝሕብሕብ፣ ከም ኣምላኽ ኮይኑ፣ ከም ንጉስ ኮይኑ፣ ልዕልና ኣልይዎ ዝገዝኦምን ዝመርሖምን ግን እግዚኣብሔር እዩ ነይሩ። ኣብ ሓድሽ ኪዳን ግን እግዚኣብሔር ናይ ቤተ ክርስቲያን ወይ ጎይታና ኢየሱስ ክርስቶስ ናይ ቤተ ክርስቲያን ርእሲ እዩ። ቤተ ክርስቲያን እያ ናይ እግዚኣብሔር መንግስቲ። እግዚኣብሔር ሙሉእ ስልጣን ዘለዎ ኣብ ማሕበሩ ደኣ እምበር ኣብ መንግስታት ኣይኮነን። ነገስታት ብዙሕ ንበሎ ህዝቢ ክርስቲያን ኣብ ዝኸዶ ዓዲ ሒደት እዩ። ካልእ ህዝቢ ሙስሊም ክኸውን ይኽእል፣ እምነት ዘይብሉ ክኸውን ይኽእል፣ ግን እታ መንግስቲ ነዚ ኩሉ ስለ ዝሓቆፈት፣ ከምቲ ኣብ ብሉይ ኪዳን ዝነበረ እግዚኣብሔር እቲ መምርሒ ንክልቲኡ ወገን፣ ነቲ መንፈሳውን ነቲ ፖለቲካውን ብሓንሳእ ኣዋሂዱ ይህብ ማለት ኣይኮነን። ስለዚ ኣብ ብሉይ ኪዳን ክልቲኤን ብሓደ ዝኸዳ እየን ነይረን። ኣብ ሓድሽ ኪዳን ግን ቤተ ክርስቲያንን እቲ ፖለቲካዊ መንግስትን ወይ እውን እቲ ሲቪላዊ መንግስትን በበይን እዩ፣ ዝተፈላለየ እዩ። ኣብ ታሪኽ ቤተ ክርስቲያን ክንርኢ ከለና ክልቲኤን ኣብ ዝተሓዋወሳሉ እዋን ሓይሊ ቤተ ክርስቲያን ክምፀ ከሎ፣ ቤተ ክርስቲያን ኣብ ዘየድሊ ሓጢኣት፣ ኣብ ዘየድሊ ድኻም ክትኣቱ ከላ ንርኢ። ስለዚ በበይኖም እዮም። እዚ ማለት ግን እግዚኣብሔር ብቤተ ክርስቲያን ኣቢሉ ነዚ ዘሎ ሲቪላዊ መንግስቲ ኣይዛረብን ማለት ኣይኮነን። እግዚኣብሔር ሎሚ እውን ሰብ ኣለዎ። ርግጽ እዩ፣ ከምቲ ብሉይ ኪዳን ውፅእ ዝበሉ፣ ፍሉይ ዝበሉ፣ ሕፉራት፣ ዝፍርሑ፣ ሞገስ ዘለዎም ከይኮኑ ይኽእሉ። ግን እግዚኣብሔር ኣብዚ ዘመን እዚ እውን ድምፁ ዘስምዖም፣ ከይዶም ብሰላሕታ ንነገስታት ሓሳብ ኣምላኽ ዝዛረቡ ግን ኣለዉ፣ ኣለዉ። ስለዚ እግዚኣብሔር ሎሚ እውን ብቤተ ክርስቲያን ኣቢሉ ይዛረብ እዩ። ርግጽ እዩ፣ ከምቲ ቀደም ቤተ ክርስቲያን መጎስ ስኢና ኣላ፣ ኣብ ዘመንና መጎስ ስኢና ኣላ። እዚ ክብል ከለኹ ቀኒኤ ኣብ ሓደ ኣኼባ ኣብ ደገ ተራኺብናሲ፣ ኣብ ኣውሮጳ ኣብ ዝኾነ ቦታስ ምስ ሓደ ካብ ሰንትራል ኣፍሪቃ ዝመፀ ሓደ ናይ ቤተ ክርስቲያን መራሒ ድሓር ነዕልል ነርና። ሽዑ እንታይ ኢሉኒ፣ ኣነ፣ ናይቲ መንግስትናስ ኣማኻሪየ ኢልኒ። ሕጂ ናይ ሃይማኖት መራሒ ጥራይ ወይ ናይ ቸርች መራሒ ጥራይ ዘይኮነስ ናይቲ መንግስቲ ናይቲ ዝነበረ ፕራይም ሚኒስተር ሲ ኣማኻሪየ። ዋ፣ ክርስትያን ድዩ እቲ መራሒ ኢለዮ። ኣይኮነን፣ ሙስሊም እዩ ኢልኒ። ሙስሊም እዩ ኢልኒ። ሙስሊም መራሕስ ክርስትያን ፓስተር ኣማኻሪ ገይሩ ሞገስ ረኺቡ፣ ወይ እታ ቤተ ክርስትያን ኣብኡ ሲ ሞገስ ረኺባ። ረዚን ነገር ኣለዎ እቲ ሓው ማለት እዩ። ረዚን ነገር ኣለዋ እታ ቤተ ክርስትያን ማለት እዩ። እሳቶም ህድእ ኢሎም ዝሰምዕዎ ናይ እግዚኣብሔር መልእኽቲ እዩ ረዚን። ናይ እግዚኣብሔር መልእኽቲ ዘለዎ ኣብ ዝኸዶ ከስልጥ ይኽእል እዩ። እግዚኣብሔር ዝተመስገነ ይኹን። ኣብቲ ሽዑ ዝነበረና ኣኼባ፣ እቲ መራሒ ናይቲ ሃገር ናብቲ ቤተ መንግስቲ ዓዲሙናስ ደሓር ሰላም ኢሉና። ድሕሪኡ እንታይ ኢልና ዘይርስዓ ማለት እዩ። ሃገረይ ኢሉ፣ ሃገረይ ንክርስቶስን ነጋይሽን ክፍት እያ ኢሉ። ኣምላኽ ዝተመስገነ ይኹን። እወ፣ ኣልባንያ እያ እታ ሃገር። እቲ ናይ ኣልባንያ መራሒ ዝነበረ ሙስሊም እዩ ነይሩ በቲ ግዜ እቲ። ሙስሊም ክነሱ ንክርስቶስን ነጋይሽን ደጌና ክፉት እዩ፣ you are welcome ኢልና። እግዚኣብሔር ዝተመስገነ ይኹን። ከምዚ ዝበሉ መራሕቲ ኣለዉ። ናይ ቤተ ክርስቲያን ክብሪ፣ ናይ ኣመንቲ ክብሪ፣ ጥዑያት ዜጋታት ምዃንና፣ ንሃገር ንጠቅም፣ ንወለዶ ንጠቅም ምዃንና ዝርድኡ ኣለዉ፣ ዘቕርቡና ኣለዉ፣ ዝደፍኡና ኸ ኣለዉ። ናብታ፣ መቸስ እቲ ፍትሒ ምጉዳል፣ ኢንጃስቲስ፣ ኣብ ኩሉ ታሪኽ ናይ ደቂ ሰባት ኣሎ። ፍትሒ ምጉዳል ኣሎ። ግን ኣማኒ ኣብ ከምዚ ዝበለ እዋን እቲ ናቱ መርገጽ እንታይ ክኸውን ኣለዎ? ናብቲ ናህና ኮንቴክስት ወይ ናብ ህዝብና እንተመጺእና፣ እቲ ህዝብና፣ መንእሰያትና፣ ኩላህና ማለት እዩ፣ ብብዙሕ ማህሰይቲ፣ ብብዙሕ ጸገም፣ እቲ ዝሓለፍናዮ ጎደና ኣብ ሎሚ ደው ኢልና ክንሓስብ ከለና፣ ንሕና ኣመንቲ ስለ ዝኾንና፣ እግዚኣብሔር ስለ ዝዝንነና፣ እግዚኣብሔር ስለ ዘጸናንዓና፣ እግዚኣብሔር እቲ ዝሓለፍናዮ ስለ ዘረስዓና ደኣ እምበር፣ ንሕና እውን ከምቶም ዓለማውያን ማዕረ ብመከራ ሓሊፍና ኢና። ንሕና እውን እንዝክሮ ሕማቕ ነገር ኣሎ፣ ተሞከርናዮ፣ ዝሓለፍናዮ ማለት እዩ። እዚ ዝተዘይከውን ንብሎ። ግን ካብ ክርስቶስ ምሕረት ተማሂርና። እወ፣ ዝገብርዎ ይፈልጡን እዮም እሞ በደሎም፣ እወ፣ ኣሰሩ ምእንቲ ክንስዕብ ክርስቶስ ኣርኣያ ሓደገልና እዩ ዝብል። ኣርኣያ ሓዲጉልና ምእንታና መከራ ጸገበ ይብል ቃል ኣምላኽ። ኣሰር ክርስቶስ ክንስዕብ። ስለዚ ናይ ምሕረት ልቢ ኣለና፣ ናይ ይቕሬታ ልቢ ኣለና። ምኽንያቱ ይቕረ ተዘይበልኩም ይቕረ ይበሃለልኩምን እዩ ተባሂልና። ናይ ክርስቶስ ይቕሬታ ክሳዕ ክንደይ ትርጉም ዘለዎ ህይወት ክንነብር፣ ተስፋ ዘለና ሰባት ክንከውን ስለ ዝገበረና፣ ዒሕ ክንብል ኣይንነብርን ኢና። ክርስቶስ ዘይብሉ ግን ከምኡ እንተኾነ ቁስሊ ኣለዎ። ነቲ ዘለዎ ቁስሊ ዋላ ደገ ወፂኡ እውን ኣይጠዓሞን። ምስ መን ተወዳዲሩ እሞ ጽቡቕ ናብራ ክነብር? ስደት ጥዑም ኣይኮነን። ስለዚ እቲ ውሽጡ እተደጎለ ስምዒቱ ቁስሉ ዝገልጸሉ ብዙሕ ከምዚ ንርእዮ ንሰምዖ ናዕብታት ክህሉ ባህርያዊ እዩ። ባህርያዊ እዩ። ኣብ ከምዚ ዝበለ ኩነታት ግን ተራ ቤተ ክርስቲያን፣ ተራ ኣማኒ እንታይ እዩ? እሱ እዩ። እግዚኣብሔር ካባይን ካባኻትኩምን እንታይ ይጽበብ? ከምዚ ዝበለ ኩላህና ንሃገርና ንፈቱ ኢና። ኩላህና ንህዝብና ንፍቅር ኢና። እዚ ኣብ ዋጋ ዕዳጋ ዝኣቱ ኣይኮነን። መንግስታት ንግዚኡ እዮም። ሎሚ ዘለዉ ጽባሕ ክሰዓሩ እዮም። ኣሰራርሓ እግዚኣብሔር ከምኡ ስለ ዝኾነ፣ ንዘለኣለም ዝነብር ግን እቲ ህዝቢ እዩ፣ እታ ምድሪ እያ። እዚ ሕጂ ዘሎ ነበረ ክኸውን እዩ። ግዜያትን ዘመናትን ዝለዋውጥ ኢልዎ ኣሎ። እግዚኣብሔር ኣብ ልዕሊ ኩሉ በዓል ስልጣን እዩ። እወ፣ እሱ በዓል ስልጣን እዩ። ኩሉ ኩሉ ከዓ ኣብ ግዜኡ ንሱ ይለዋውጥ። እሱ ሓያል እዩ። እሱ ናይ ሰብ ምኽሪ ኣየድልዮን እዩ። ዝገብሮ ፈልጥ እዩ። ክብሪ ንስሙ ይኹን። እግዚኣብሔር እንታይ እዩ ካብ ኣማኒ ዝጽበ? ኣብኣ ተኲርና፣ ንሱ እዩ ከዓ ዘገድሰና ንዓና። ኣምላኽ ዝተመስገነ ይኹን። ወፂእና ዶ ምስቶም ኣብ ኣደባባይ ዝወፁ ንደግፍ ወይስ ካልእ መገዲ ኣለና ከም ኣመንቲ ንሕና? ካልእ መገዲ ኣለና ከም ኣመንቲ። ቃል እግዚኣብሔር ሕጂ እውን ናብኡ ኢና እንምለስ ማለት እዩ። ቃል ኣምላኽ ብዋጋ ተዓዲግኩም ኢኹም ይብለና ኣይኮነን? ብዋጋ ተዓዲግኩም ኢኹም እሞ ናይ ርእስኹም ኣይኮንኩምን። እንታይ ደኣ ኣብዚ መዋቲ ስጋኹም ንክርስቶስ ኣኽብርዎ እዩ። እዚ መዋቲ ስጋኹም ክርስቶስ ይረአ። በቃ ኩላህና ብህይወት ምእንቲ ክንነብር ንሱ ሞይቱ፣ ንሕና ኸዓ እሱ ኣባና ብህይወት ክነብር፣ ንሕና ኸዓ ከም ንርእስና ዝሞትና ሰባት ክንመላለስ ፍቓድ ኣምላኽ እዩ። ሃዋርያ ጳውሎስ ከምኡ ኢሉ እዩ፣ "ኣነ ኣይኮንኩን ዝነብር ዘለኹ፣ ሕጂ ክርስቶስ እዩ ኣባይ ዝነብር ዘሎ" ኢሉ። ናብኡ ገጽና እናዓበና ኢና ንኸይድ። እግዚኣብሔር ይመስገን። ከም ሰብ ስምዒት ስለ ዘይብልና፣ ከም ሰብ እንመርጾን እንሓድጎን ስለ ዘይብልና ኣይኮነን። መዐቀኒ ናይ ኩሉ ምርጫና ግን ቃል ኣምላኽ እዩ፣ ፍቓድ እግዚኣብሔር እዩ። እሱ እዩ ዘዋጽኣና ንዓና ከም ህዝቢ ኣምላኽ ማለት እዩ። ኣየናይ እዩ፣ ሓውና ብል ነይሩ፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ። ኣየናይ እዩ ክቡር ሓሳብ? ናይ እግዚኣብሔር ሓሳብ እዩ። ኣብ ልቢ ሰብ ብዙሕ ሕቃን የሎ፣ እቲ ምኽሪ ኣምላኽ ግና ንሱ እዩ ዝቐውም ይብል። ምኽሪ ኣምላኽ ቃል ኣምላኽ እዩ። ምኽሪ ኣምላኽ ፍቓድ ኣምላኽ እዩ ዝቐውም፣ ንዘለኣለም ዝነብር። ሃዋርያ ጴጥሮስ ኣብ ምዕራፍ 2 ካብ 13 ጀሚሩ ልዕል ኢሉ፣ "ኣቱም ኣሕዋተይ" ኢሉ፣ ከም ስደተኛታትን ከም መጻእተኛት ወይ ከም ኣጋይሽን ከም ስደተኛታትን እምዕደኩም ኣለኹ ወይ እመኽረኩም ኣለኹ ይብል። ኣማንሲ ኣብዛ ምድሪ እዚኣ ቋሚ ኣይኮነን። ንዘለኣለም ዝነብረላ ምድሪ ትጽበየላ ሰማያዊ ዜጋ እዩ። በቃ ሰማያዊ ዜግነት ዘለና፣ ኩሉ ሳዕ ኣማዕዲና ኣብ ቅድሜና ዘሎ እናረኣና፣ ነዚ ዝገጥመና ፈተና እናሰገርና እንኸይድ ህዝቢ ኢና። ስለዚ ካብቲ ኣብ ሮሜ ተገሊጹ ዘሎ፣ እቲ ሓላፍነት ናይ ኣማኒ ሓደ፣ ሮሜ 13:7፣ ቀዳማይ ጴጥሮስ 2:17 እንተርኢና፣ ንመራሕቲ ምኽባር ዝብል ቃል ኣምላኽ ንረክብ። ንመራሕትኹም ኣኽብሩ ወይ እውን ንነገስታት ኣኽብሩ ዝብል። ትሓስብ እንዲኻ፣ ኣበይ ኮይነ እሞ ዘኽብሮ? ኣነ ሓንቲ መዓልቲ ጥራይ እያ ንመራሒ ሃገር ክጭብጥ ሰላም ክብል ወይ ኣብ ቅድሚኡ ክቐርብ ዕድል ዝረኸብኩ ሓንቲ መዓልቲ ጥራይ እያ ኣብ ዕድመይ። እንድዒ ኣብዚ ትህልዉ ትኾኑ ንብዙሓት ሰላም ዝበልኩ። ሕጂሲ እቲ ንመራሒኻ ዘለካ ኣኽብሮት ብኸመይ ኢኻ ትገልጾ እዩ? ብኸመይ ኢኻ ትገልጾ? ብምእዛዝ ክኸውን ይኽእል፣ በዘራርባኻ ክኸውን ይኽእል። ሕጂ ከምዚ ሽም እግዚኣብሔር ብኸንቱ ኣይተልዕል ይብለና ቃል ኣምላኽ። ብቆሎ ጥጥቆ ሽም እግዚኣብሔር ኣይነልዕልን ኢና። ሽም መራሒ ሃገርከ ስቕ ኢልካ ዶ ትዝንጥሎ ኢኻ? ስቕ ኢልካ ዶ ተልዕሎ ኢኻ? ከም ኣመንቲ ንመራሕትኹም ኣኽብሩ። ስለዚ ኣብ ኣተሓሳስባና ኣኽብሮት፣ ኣብ ኣዘራርባና ኣኽብሮት፣ ኣብ ኣካይዳና ኩሉ ኣኽብሮት። ዝውጥጠካ ብዙሕ ነገር ኣሎ። ብኣኻ ከይብገስ ይኽእል፣ ብኻልእ ክለዓል ይኽእል። ግን ጎቲቶም ናብኡ ከእትዉኻ ይኽእሉ እዮም። ግን ርእስኻ ሓሉ፣ ርእስኻ ሓለዊ። ንመራሕትና ከነኽብር ወይ ንመራሒ ከነኽብር ከም ዘለና። ሕጂ ኣብዚ ይረኣየካ፣ እቲ ጎሊሑ ዝረኣየካ ጉድለታት ይህሉ። ፕራይም ሚኒስተር ትሩዶ ናቱ ጉድለታት ቀልጢፉ ናብ ኣእምሮና ክመጽእ ይኽእል እዩ። እሞ ነቶም ፍጹማት ዘበሉ፣ ነቶም ሰናይ ዘበሉ ኣኽብሩ ዲና ተባሂልና? የለን። ቅድመ ኩነት ኣይተዋሃበናን። ንመራሕ ሃገር ኣኽብር ኢና ተባሂልና። ጉድለት ዘለዎ እግዚኣብሔር ክጸባጸቦ እዩ። እቲ ዘቐመጦ እግዚኣብሔር ክሓቶ እዩ። ዳዊት እሲ፣ ዳዊት ታሪኽ ንፈልጦ ኢና፣ ኩላህና ታሪኽ ንፈልጦ ኢና። ዳዊት ብኹናት ተሳዒሩ እባ፣ ብኹናት ተሳሒቱ፣ ሳኦል ቀኒኡሉ፣ ብቕንኢ ነዲዱ፣ በቃ ምስ መንደቕ እሲ ኣላጊበ ክወቕዖ ኢሉ ክንደሻዕ ብኹናት ስሒትዎ። መወዳእትኡ ግን ፍቓድ እግዚኣብሔር ኮይኑ ኣምሊጡ ናብ ምድረ በዳ ኸይዱ። ኣምሊጡ ናብ ምድረ በዳ ምስ ከደ እውን እቲ ሰይፊ ስዒብዎ። ሳኦል ኣለዉ ዝበሃሉ ምሩጻት ኣሽሓት ሰራዊት ሒዙ ስዒብዎ። ግን እቲ ሕጂ ኣብ ዝርዝር ክኣቱ ይደልን እየ። ዳዊት ግን ንሳኦል ዝነበሮ ኣኽብሮት እየ ክዛረብ ደልየ። ሳኦል እግዚኣብሔር ከም ዝነዓቖ ዳዊት ይፈልጥ እዩ። እግዚኣብሔር ከም ዝነዓቖ፣ መንፈስ ኣምላኽ ከም ዝተፈልዮ ይፈልጥ እዩ። በገና ወቕዓሉ ስለ ዝነበረ ታሪኽ ፈልጦ እዩ። ዳዊት 85 ካህናት፣ ልብሲ ዝለበሱ ካህናት ደቂ ኣሮን ብምኽንያቱ ሳኦል ከም ዝሰየፎም፣ ከም ዝቐተሎም፣ ንጹህ ደም ከም ዘፍሰሰ ይፈልጥ እዩ ዳዊት። ዳዊት ከኣ እቲ ቀጺሉ ዝነግስ ቅቡእ እግዚኣብሔር ምዃኑ ይፈልጥ እዩ። ንሳኦል ኣብኣ ሰይፉ ሕሊፉ ምስ ሃቦ ማለት እዩ። ዋላ እቶም ብጾትሲ እታ እግዚኣብሔር ንጸላኢኻ ባህ ዝበለካ ክትገብሮ ዝበለካ መዓልትስ እናሃሎም እያ፣ እናሃሎም እያ ኢሎሞ። እታ ትንቢት ተፈጺማ በቃ፣ ሃየ ቅተሎ እሞ ዕረፍ። ንሕና ኸኣ ካብዚ ከርተት ንብሎ ዘለና ምድረ በዳ ከይድና ክንነግስ ማለት እንድዩ። ንስኻ እውን ካብ ኮለል ትድሕን፣ ሰይፎ እሞ ንገስ ዝዓይነት እዩ። ንቕቡእ እግዚኣብሔር፣ ንቕቡእ እግዚኣብሔር ሕማቕ ገይሩ ብሰላም ዝኸይድ የለን እዩ። እዚ ኣብ ቀዳማይ ሳሙኤል ምዕራፍ 24፣ ምዕራፍ 26 ረአይዎ። ብጣዕሚ መሰረታዊ ዝኾነ ትምህርቲ ኣለዎ። ንጎይታይ ንቕቡእ እግዚኣብሔር ምቕታልሲ ካባይ የርሕቆ ኢሉ። ደጋጊሙ እዩ ከምኣ ዝብል፣ ንጎይታይ ንቕቡእ እግዚኣብሔር። ንዳዊት ክሳብ ሕጂ ከምኡ እዩ። እግዚኣብሔር ኣሕሊፉ ሂብዎ ከሎ ሰይፉ እንተዝገላገል ቀሊል፣ በቃ ኣቋራጭ ነይሩ ናብ ስልጣን ንምድያብ። ግን ግዜ እግዚኣብሔር ክጽበ ፈትዩ። እግዚኣብሔር ኣብ ግዜኡ ክቐትሎ እዩ። እግዚኣብሔር ኣብ ግዜኡ ክእክቦ እዩ። እሱ ናይ እግዚኣብሔር ጉዳይ እዩ። ኣነ ግን ኢደይ ናብኡ ምዝርጋሕ ካባይ ይርሓቕ ኢሉ። ጫፍ ክዳኑ ስለ ዝቖረጸ እኳ ጥዑይ ሰብ ስለ ዝነበረ፣ መንፈሳዊ ሰብ ስለ ዝነበረ፣ መንፈሱ ክውቀስ ከሎ፣ ልቡ ክወቕዖ ከሎ ንርኢ። ፊት ንፊት ንሳኦል እውን ዝበሎ ከምኡ እዩ። በቃ ኣነ ንሒፈካ ጎይታይ ንጉስ፣ ስለምንታይ ኢኻ ንዓይ ከምዚ ትጎየኒ ዘለኻ? እናበለ እቲ ንንጉስ ዘለዎ ኣኽብሮት ኣብቲ ዘራርብኡ ክገልጽ ከሎ ንርኢ፣ ኣብቲ ተግባሩ ኸዓ ክገልጽ ከሎ ንርኢ። ጎይታይ ንጉስ ቅቡእ እግዚኣብሔር። ስለዚ ንንጉስ ምኽባር ሓደ ናይ ኣማን ሓላፍነት እዩ። ካልኣይ ምእዛዝ እዩ። እዚ ምእዛዝ ዝብል ዋላ ኣብቲ ሮሜ ዘንበብናዮ ርኢናዮ ኣለና። ብኣምላኽ ዘይኮነ ስልጣን የልቦን፣ እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ፣ ነፍሲ ወከፍ ነቲ ብልዕሊኡ ስልጣን ዘለዎ ይገዝኣዮ። ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ ዝብል ቃል ንረክብ። እዚ ብኻልእ ኣዘራርባ ንሕጊ እታ ሃገር ንበሎ፣ ነዛ ዘለናያ ምድሪ፣ ንፕራይም ሚኒስተር ትሩዶ ምእዛዝ ማለት ነቲ ተሰሪዑ ዘሎ ብዛ ምድሪ ሕጊ ምእዛዝ እዩ። ሕጊ ምእዛዝ ከኣ ንረብሓኻ እዩ። እስኪ ከምዚ እንተዝበሃል ሕሰቡ እስኪ። መንግስቲ ካናዳ ንሓደ መዓልቲ ካብ ንግሆ ሰዓት 6 ክሳዕ ምሸት ሰዓት 6 ሕጊ ዝበሃል የለን፣ ኣይትሕተቱን ኢኹም። ካብ ሕጊ ነፃ ኢኹም። ሰብ ዝደለዮ ክገብር ይኽእል እዩ እንተዝበሃል እንታይ ምኾነ? ሕሰቡ እሞ። ሰብ ሕጊ ብምፍራሱ ኣይሕተትን እዩ። ስለዚ ባዶሽ ተዋሂቡኩም ኣሎ፣ ዕድል ተዋሂቡኩም ኣሎ እንተዝበሃል፣ ኣብዛ ምድሪ ዘሎ ካብ ብዙሕ ዓድታት ክንደይ ኣዳናጊሩ ድዩ ሓስዩ ድዩ ዝመፀ ብዙሕ ሰብ ኣሎ። ክንደይ ሰብ ኣሎ። እንታይ ምኾነ ኢልኩም ትሓስቡ? ኬዮስ፣ ናይ ብሓቂ ስርዓት ኣልቦ። መኪና ኣብ ቀይሕ ደው ምባል የለ፣ መኪና ገጪኻ ደው ምባል የለ፣ ገዛ እንዳ ሰብ ሴርካ ኣቲኻ ዋላ ቀቲልካ እዚ ገዛ እዩ ምባል ዘሕትት እንተዘይኮይኑ እንታይ ዓይነት እንስሳዊ ነገር እዩ ክኸውን? ሕሰቡ። ስለዚ ሕጊሲ ክሳዕ ክንደይ ኣገዳሲ እዩ ንሰብ። እግዚኣብሔር ፈላጥ እዩ፣ ብግብሩ ከዓ ኣይጋገን እዩ። ስለዚ ንሕጊ ምእዛዝ፣ ንስርዓት ሓደ መንግስቲ ምእዛዝ ንጥቕምኻ እዩ። ርግጽ እቲ ሕቶ ዝኾነካ፣ ኩላቶም ዶ ነቲ ሰናይ ዝገብር ይንእዱ? ኩላቶም ደኸ ነቲ ክፉእ ዝገብር ይቐጽዑ? ብግልባጡ ክኸውን ይኽእል እዩ። ሰናይ ዝገብር ክእሰር ክቕጻዕ፣ እቲ ክፉእ ዝገብር ከዓ ክፍኖ ክኸይድ ክትርእዮ ትኽእል ኢኻ። እዚ ከቢድ እዩ፣ ከቢድ እዩ። ዘይሩ ዘይሩ ግን እቲ ምእዛዝ ኣዝዩ ኣዝዩ መሰረታዊ ትእዛዝ ምዃኑ ኣብ ታሪኽ ቤተ ክርስቲያን ኣብ መበል 16 ክፍለ ዘመን ኣና ባፕቲስት ዝበሃሉ ኣብቲ ናይ ሪፎርሜሽን ግዜ ማለት እዩ፣ ኣብ ታሪኽ ዝተመዝገቡ እሶም ጥራይ እዮም እየ ማለት ኣነ ክሳዕ ዝረኣኽዎ ማለት እዩ። በዚ ክፍሊ እዚ ከጽንዕ ከለኹ ቅድም፣ ሕጂ ይኮነን። ሕጂ እዞም ኣናባፕቲስት ድሓር ሜኖናይት ካብኦም ወፂኦም እንታይ ኢሎም? እዚ ናይ ኣህዛብ መንግስቲ፣ እዚ ፖለቲካዊ መንግስቲ ነቶም ዘይኣምኑ ንዕኦም ይግዛእ፣ ኣብ ልዕሊኦም ይሰልጥን። ንሕና ግን ንጉስን ጎይታን ኣለና፣ ንሱ ከዓ ኢየሱስ እዩ፣ ንዑ ኢና ንእዘዝ ኢሎም። ስለዚ መንግስቲ ኣብ ልዕሊኦም ክስልጥን ኣይፈቐዱን። ግን ነዊሕ ኣይከደን እቲ ነገር። ድሓር እንደገና ሓዲሶሞ፣ ድሓር ናብቲ መጽሓፍ ቅዱሳዊ መምርሒ ተመሊሳ ማለት እዩ። እታ ዝነበረት ማሕበር ተጀመረት። ስለዚ ኩሉ ስልጣን ካብ ኣምላኽ እዩ እንተልካ፣ ክትእዘዝ ከለኻ ነቲ መራሒ ይኮንካን ትእዘዝ፣ ንኣምላኽ ኢኻ ትእዘዝ፣ ንእግዚኣብሔር ኢኻ ትእዘዝ። እግዚኣብሔር ኢኻ ዓስቢ ዝህብ። ርግጽ እዩ ኩሉ ስልጣን ብኣምላኽ ይሰራዕ እምበር ኩሉ ስልጣን ዘሎ ፍቓድ ኣምላኽ ይገብር ማለት ኣይኮነን። ብጸላእ ዝጽለው፣ ብሰይጣን ዝዝወሩ፣ እግዚኣብሔር ክሳዕ ዝፈቐዶ ከዓ ዝኸዱ ክህልዉ ይኽእሉ እዮም። እግዚኣብሔር ግን ኩሉ ንምዱብ ግዜ እዩ ገይርዎ። ሰይጣን ዓብሊሉ ክሳዕ መወዳእታ ምኽሩን ፍቓዱን ከስልጥ ኣይክእልን እዩ። ስለምንታይ ይመስለኩም? እግዚኣብሔር ልኡላዊ ኣምላኽ እዩ። ልኡላዊ ኣምላኽ እዩ። ልኡላዊ ኣምላኽ ክንብል ከለና እንታይ እዩ? ኣብ ፍጥረቱ ሙሉእ ምልክን ስልጣንን ኣለዎ። እቲ ዝደቀቐ ነገር እኳ ንእግዚኣብሔር ኣይስወሮን እዩ። ካብቲ ባህርያት እግዚኣብሔር ሓደ ንሱ ኩሉን ብኩሉን እዩ፣ ኣብ ኩሉ ዝነብር እዩ። ካልኣይ ባህሪኡ ከዓ ንሱ ኩሉ ዝፈልጥ እዩ። ንሱ ከዓ ንዘለኣለም ዝነብር ሓያል ኣምላኽ እዩ። ስለዚ መን እዩ እሞ ካብ ዓይኒ እግዚኣብሔር ዝስወር? መን እዩ እሞ ካብ ዓይኒ እግዚኣብሔር ዝኽወል? ስለዚ እቲ ንኣምኖ ኣምላኽ ልኡላዊ ኣምላኽ፣ ብማንም ዘይቅደም፣ ዝደለዮ ዝገብር ምዃኑ ንኣና ዘዕርፍ ሓቂ እዩ። ዘዕርፍ ሓቂ እዩ። እግዚኣብሔር ዝተመስገነ ይኹን። ጳውሎስ ሮሜ ክጽሕፍ ከሎ፣ መጽሓፍ ሮሜ ወይ መልእኽቲ ሮሜ ክትጸሓፍ ከላ፣ ኣብ መወከስታት ክትሪኦ ከለኻ ብ57 ዓመተ ምህረት ከም ዝተጻሕፈት ይነግረና። እቲ መብርሂ ናይ መጽሓፍ ቅዱስ። እሞ ኣብዚ ግዜ እዚ መን እዩ ንጉስ ነይሩ? እዚ ጽሑፍ እዚ ክጸሓፍ ሲ መን እዩ ንጉስ ነይሩ እንተልካ፣ ኔሮ ዝበሃል፣ ኣዝዩ ኣዝዩ ጨካን፣ ገሊኦም ምስ ወረ ጽሉል እዩ ይብልዎ። ጽሉል፣ በቃ ጥዑይ ወይ ቅኑዕ ክሓስብ ዘይክእል ሰብ ይብልዎ ኣብ ጽሑፋት። ንሱ ብ54 ነጊሱ፣ ጳውሎስ ነዚኣ ክጽሕፍ ከሎ፣ 3 ዓመት ገይሩ ኣሎ ብንግስና ማለት እዩ። ስለዚ ጭካኔ ናይ ኔሮ ፈልጥ እዩ። ጭካኔ ናይቶም ቅድሚኡ ዝነበሩ፣ ንሕና ኢና ክንምለኽ ዘለና ኢሎም ኣምልኾተ ርእሶም ነቲ ህዝቢ ዘተኣታተዉ፣ ንእግዚኣብሔር ዘቕንእ ብዙሕ ነገር ዝገብሩ። ነዚ ኩሉ ግን እናፈለጠ ሃዋርያ ጳውሎስ እንታይ ኢሉ? ስልጣን ኩሉ ካበይ እዩ? ካብ እግዚኣብሔር እዩ። ካብ ኣምላኽ ዘይኮነ ስልጣን የለን ክብል ከሎ ንርኢ። ዘገርም እዩ፣ ኣይርድኣናን እዩ። ኩሉ ብዚ ተረዲእና ንውድኦ ማለት ኣይኮነን። ናብ እግዚኣብሔር ምስ ተኣከብና ገሊኡ ኣጸቢቑ ክበርሃልና እዩ። እግዚኣብሔር ይዕቆረና ክሳብ ኣብኡ ማለት እዩ። ክብሪ ንኣምላኽ ይኹን። እቲ ካልኣይ፣ እቲ ሳልሳይ እተኣዘዝናዮ፣ ክንጽሊ እዩ። ኣብ ቀዳማይ ጢሞቴዎስ 2፣ ቀዳማይ ጢሞቴዎስ ኩላና ንፈልጦ ሓሳብ እዩ። ቅልጥፍ ቅልጥፍ ኢለ ክሓልፎ እየ። ምዕራፍ 2 ካብ 1፣ እምበኣርከ ስለ ኩሉ ሰብ ብኩሉ ምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ለማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ጽቡቕን ቅቡልን፣ እግዚኣብሔር ዝተመስገነ እዩ። ስለዚ፣ ስለምንታይ ኢና ስለ መራሕቲ ንጽሊ? ስለምንታይ ኢና ስለ ሰበ ስልጣን ንጽሊ? ንጽሊ እንተኾይንና ማለት እዩ። ብህድኣት ብዘይ ህውከት ምእንቲ ክንነብር። እቲ ቤተ ክርስቲያን ትጽልዮ፣ እቲ ኣመንቲ ዝጽልይዎ ጸሎትሲ ንዕኦም ጥራይ ዘይኮነስ፣ እታ ሃገር ብህድኣት ብዘይ ህውከት ምእንቲ ክትነብር። ምስ ቃሉ ተሰማሚዕካ እግዚኣብሔር ርድኣዮም ክትብል ከለኻ፣ ስሊኦም ከተማልድ ከለኻ፣ ስሊኦም ከተመስግን ከለኻ፣ በቲ ዝገበርዎ ጽቡቕ ነገር ማለት እዩ። እግዚኣብሔር ከኣ ነታ ሃገር ህድኣት ይህብ። እግዚኣብሔር ከኣ ነታ ሃገር ሰላም ይህብ። ካልኣይ ንጽልየሉ ኸ ነፍሶም ክድሕን። እግዚኣብሔር ሲ ኩሉ ሰብ ክድሕን ይፈቱ እዩ። ዋላ እቶም ዓመፀኛታት መራሕቲ፣ ዋላ እቶም ዓመፀኛታት ሰበ ስልጣን ክንስሑን ክምለሱን እግዚኣብሔር ይፈቱ እዩ። ከም ምናሴ ገይሩ ንእግዚኣብሔር ዘሕዘነ ኣብ ነገስታት ይሁዳ የለን። ነዊሕ ዓመት ዝገዝአ፣ ኣብቲ ምናሕ ዓመታቱ ኸዓ ብዙሕ ክፉእ ነገር እሱ ጥራይ ዘይኮነስ ነቲ ህዝቢ ዘላመደ ሰብ እዩ ነይሩ። ኣብ መወዳእታ ግን ክንሳሕ ከሎ እግዚኣብሔር ናብ ቦትኡ ክመልሶ ከሎ ንርኢ። እግዚኣብሔር ምሕረት ክገብረሉ ከሎ ንርኢ። እግዚኣብሔር ይመስገን። ምስ ኣምላኽ ክንውግን፣ ምስ ፍቓዱ ክንውግን ብጣዕሚ ጽቡቕ ነገር እዩ። ቃል ኣምላኽ ደጊመ እንተንበብክዋ ጽቡቕ እዩ። እዚ ኢሉ፣ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ስለዚ ነቲ ቅድሚ ኩሉ ዝበሎ ጳውሎስ፣ ኣሕዋተይ፣ ቅድሚ ኩሉ ንጸሊ። እናጸላእካዮ ንመራሒ ስሊኡ ከተማልድ ኣይትኽእልን ኢኻ። ውድቀቱን ውርደቱን እናተጸበኻ ስሊኡ ከተማልድ ኣይትኽእልን ኢኻ። ስለዚ ካብዚ ኣምላኻዊ ትእዛዝ ጎዲልካ ኣለኻ፣ ጎዲልክ ኣለኻ ማለት እዩ። እግዚኣብሔር ከኣ ጽባሕ በዚ ኢና ኣና ዝጸባጸበና። በዚ ኸነገልግሎ ይደሊ። ምሕረት ግበር። ውሽጥና እኮ እምቢ ክብለና ክእል እዩ። ዝሓለፍናዮ ቁስሊ እኮ ክህሉ ክእል እዩ። ተጎዳእናዮ እኮ ክህሉ ክእል እዩ። ግን ምስዚ ኩሉ ቃል ኣምላኽ ይዓቢ። ፍቓድ እግዚኣብሔር ይዓቢ። ውሽጥና፣ እቲ ስጋና እምቢ እናበለና፣ እምቢ እናበልና ንዕኡ ነቲ ፍቓድ እግዚኣብሔር፣ እግዚኣብሔር ምሕረት ግበር፣ ንትሩዶ ምሕረት ግበረሉ፣ ኣብ ምድርናን ዘለውን ምሕረት ግበር። በዚ ኢና ዓስቢ ንረክብ። ፍቓድ እግዚኣብሔር እዚ ስለ ዝኾነ፣ ንኣምላኽ ባህ ዘብሎ እዚ ስለ ዝኾነ፣ ቅድሚ እግዚኣብሔር ጽቡቕን ቅቡልን እዚ ስለ ዝኾነ። ስለዚ ኣመንቲ ነዚ ተጸዊዕና ንዕርቂ። ቃል ኣምላኽሲ ገበርቲ ሰላም መልእዋ እባ። እግዚኣብሔር ይመስገን። ናይ ውሉድ ኣምላኽ መለለይ እንታይ እዩ? ገበርቲ ሰላም። ኣብ ካልእ ትርጉም ከኣ ዘተዓርቑ፣ ኣብ መንጎ ኣትዮም ዘተዓርቑ። እግዚኣብሔር ይመስገን። መተዓረቕቲ። ሓደ ግዜ ሲ ኣብ ቀዳማይ ውግእ ዓለም 1914፣ 1914 ቀዳማይ ውግእ ዓለም ድሮ ልደት ጀርመን ምስ እንግሊዝ ኣብ ብርቱዕ ጽዕጹዕ ኩናት ነይረን። ኣብ ኩናት ከለዋ ልደት ጽባሕ እዩ ክኽበር፣ እሳቶም ግን ኣብ ውግእ ኣለዉ። ደሓር ሓደ ጀርመናዊ መንእሰይ ዓው ኢሉ ሓንቲ ናይ ክሪስማስ መዝሙር ዘሚሩ ኣብ መንጎ እቲ ውግእ። እታ መዝሙር ሳይለንት ናይት እያ ትብል። መበቆላ ብጀርመን እያ ተደሪሳ፣ ደሓር ግን ናብ እንግሊዝኛ ተተርጒማ፣ ኣብ እንግሊዝ ትዝመር፣ ኣብ ጀርመን እውን ትዝመር እያ። ሕጂ ዓው ኢሉ ስለ ዝዘመራ፣ እቶም ምስኡ ዝነበሩ ጀርመናውያን ኩሎም ክዝምርዋ ጀሚሮም። እቶም ብማዕዶ ዝነበሩ እንግሊዛውያን ከኣ በቲ ቋንቋኦም እውን ስለ ዘላ፣ እሳቶም ከኣ እቲ ህርመት ሓደ እዩ፣ እቲ ዜማ ሓደ እዩ፣ እቲ ፍረ ነገር እዩ ዝፈላለ፣ እቲ ዜማ እዩ፣ እቲ ቋንቋ እዩ ዝፈላለ እምበር እቲ ትሕዝቶ ሓደ እዩ። እቲኦም ከኣ በቲ ኮይኖም ክዝምርዋ ጀሚሮም። መራሕቶም ደው ኣብሉ ኹናት ኢሎም ሽዑ። ደው ኣብሉ። ሽዑ ብክልቲኡ ወገን ጸጥታ ኮይኑ። ሳይለንት ናይት እንዲ ርእስታታ መዝሙር ክትረኽብዋ ትኽእሉ ኢኹም። እታ ለይቲ እቲኣ ሳይለንት ናይት ኮይና ኩሎም ኣኽቢሮማ። ክሪስማስ ብሓንሳእ ኣኽቢሮም። ክልቲኦም ኣመንቲ እዮም እኮ። በቲ ዘሎ ክርስትያናት ጀርመናውያን እዮም፣ በዚ ዘሎ ኸኣ ክርስትያን እንግሊዛውያን እዮም። ክልተ ኣብ ሓደ መንግስቲ ዘለዉ ግን ብምኽንያት ፖለቲካ ይባልዑ ነይሮም። ሓደ መንእሰይ ግን ኣብ መንጎኦም ተሲኡ እዛ መዝሙር እዚኣ ዘሚሩ። እንተወሓደ እንተወሓደ ነታ ለይቲ እቲኣ ሰላም ኮይኑ፣ ዕርቂ ኮይኑ፣ መዝሙር ኮይኑ። እግዚኣብሔር ይመስገን። ኣመንቲ ነዚ ኢና ተጸዊዕና። ኣብ ማእከል ኣብቲ ነቓዕ ደው ኢልና ነቲ ከይበልና ነቲ ከይበልና ንኽልቲኦም ግን ዘቀራርብ ነገር ክንገብር። በቲ ዘለዉ ኣሕዋት እዮም፣ በቲ ዘለዉ ኣሕዋትና እዮም። እቲ ምድሪ ዘሕለፍናዮ ማእኸለና። ኣብ ስደት መጺእና ከነዕርፍ ተበልና ኸኣ ስዒቡና። እዚ ናይ ጸላኢ ስራሕ እንድዩ። ከም ኣመንቲ መጠን ግን ኣለሊና ነቲ ዝውቃዕ ክንወቅዕ ይግብኣና። ስለዚ ምስ መን ኢና ንውግን? ምስ መን ኢና ንውግን? ምውጋንና ምስ እግዚኣብሔር ክኸውን፣ ምስ ፍቓዱ ክኸውን፣ ምስ ዕርቂ ክኸውን የድሊ ማለት እዩ። ኣምላኽ ዝተመስገነ ይኹን። ስለዚ እቲ ጸሎት ኣብ መንጎ ደው ኢልካ ወይ እውን ኣብ መንጎ ኾይንካ ምሕረት ክትልምን ከለኻ፣ ዕርቂ ክትልምን ከለኻ፣ ሰላም ክትልምን ከለኻ፣ ፍቓድ ኣምላኽ ስለ ዝኾነ እግዚኣብሔር ይሰምዕ እዩ። ተስፋ ዘለዎ ጸሎት እዩ። ብህድኣት ብዘይህውከት ምእንቲ ክትነብሩ ኢሉ እቲ ተስፋ ቀሚጥዎ ኣሎ። ስለዚ ክትጽሊ ከለኻ ጸሎት ጻድቕ ብግብራ ብዙሕ ተስልጥ እያ። ዳንኤል ከምኡ ደይኮነን ገይሩ? ዳንኤል ከይትሰግድ እባ ንኻልእ ኣምላኽ ከይተምልኹ፣ ንኻልእ ኣምላኽ ከይትሰግዱ ምስ ተባህለ፣ ነቲ ንጉስ ዘቖሞ ምስሊ ወይ እውን ንኣማልኽቲ ናይቲ ንጉስ ጥራይ ኢኹም ተምልኹ ምስ ተባህለ፣ ኣይሁድ ብጾቱ ጸዊዑ፣ "እዚ ንግበር፣ እቲ ንግበር" ኣይበለን። ከምታ ልማዱ ትኽ ኢሉ ናብታ ውሻጡ ኣብኣ ተንበርኪኹ ኸዓ፣ መስኮቱ ንየሩሳሌም ከፊቱ ኸዓ፣ ናብቲ ኩሉ ዝርኢ፣ ኩሉ ዝፈልጥ፣ ኩሉ ዝኽእል፣ ከድሕን ክረድእ ዝኽእል ህያው እግዚኣብሔር ናብኡ ኣእውዩ። እግዚኣብሔር ኩሉን ብኹሉን እዩ። ስለዚ እሳቶም እኳ ደፊኦም በቲ ምኽንያት ናይቲ ሕጊ ናብ ጉድጓድ ኣናብስ እንተደርበይዎ እኩያት ሰባት፣ እግዚኣብሔር ግን ንረድኤቱ ነቒሑ። ሰማይን ምድርን ዝመልእ ኣምላኽ ነቲ ናብኡ ዘእወየ፣ ገጹ ዝደለየ ብኸንቱ ብኣራዊት ክብላዕ ኣይሓደጎን። እቲ ንጉስ ሙሉእ ለይቲ ከድሕኖ ፈቲኑ ኣይከኣለን። ዘድሕን እግዚኣብሔር ጥራይ እዩ። መዓስ ክትጽሊ ከለኻ፣ መዓስ ክትእመኖ ከለኻ፣ ኣብኡ ክትድገፎ ከለኻ፣ እግዚኣብሔር ይረድእ፣ ፍትሒ ኸኣ የውጽእ። እግዚኣብሔር ዝተመስገነ ይኹን። ስለዚ ኣማኒ፣ ምጽላይ መሰረታዊ፣ እዚ ኩላህና ንፈልጦ ኢና። ኣብ ካልኣይ ዜና 7:14 ዘለውን ናይ ብሓቂ መሰረታዊ ለውጢ ዘምጽእ እግዚኣብሔር ምዃኑ፣ እቲ ብስመይ እተሰምየ ህዝበይ ትሕት እንተበለ፣ ገጸይ እንተደለየ፣ እንተለመነ፣ ካብ ክፉእ መገዱ እንተተመልሰ፣ ኣነ ካብ ሰማይ ሓጢኣቶም ይቕረ ክብል እየ፣ ምድሮም ከኣ ክፍውሰሎም እየ። ምሉእ ፈውሲ ካብ እግዚኣብሔር እዩ። ስለዚ ካብ ንሰብ ምዝራብ ንእግዚኣብሔር ምዝራብ ዝበለጸ ውጽኢታዊ እዩ። ውጽኢታዊ። እግዚኣብሔር ኣምላኽ እዩ፣ መላኺ እዩ። ንነገስታት ነትን ነትን ተዛሪብካ፣ ዋላ ክድግፉኻ እናደለዩ፣ ዋላ ክረድኡኻ እናደለዩ፣ ከም ንጉስ ዳርዮስ ዓቕሚ ክስእኑ ይኽእሉ እዮም። ምድሓን ናይ እግዚኣብሔር እዩ። እግዚኣብሔር ይመስገን። ስለዚ ኣብ መንጎ ዘመናት ኣማኒ ክጽሊ ክእዘዝ፣ ግቡእ ግብሪ ክኸፍል፣ እዚ ፍቓድ ኣምላኽ እዩ። ግን መዓስ እዩ ኣማኒ እምቢ ዝብል? መዓስ እዩ ኣማኒ ኣይእዘዝን ዝብል እንተልና፣ ኣብ መንጎናን ኣብ መንጎ እግዚኣብሔርን ሰባት ክኣትዉ ከለዉ፣ እቲ ንእግዚኣብሔር ዝግባእ ክንጎስዮ ከገድዱና ከለዉ ግን ኣብኡ ደው ንብል። ዋጋ ከኽፍል ይኽእል እዩ። ኣብ ብሉይ ኪዳን ይኹን ኣብ መንጎ ዘመናት እምቢ ዝበሉ ቅዱሳን ኣመንቲ ይእሰሩ ነይሮም፣ ይቕተሉ ነይሮም። ጴጥሮስን ዮሃንስን ክግረፉ ከለዉ ብምኽንያት እቲ ምስክርነት፣ ኣብ ግብረ ሃዋርያት ምዕራፍ 4 ምዕራፍ 5 ክንሪኦ ንኽእል ኢና። ክግረፉ ከለዉ፣ ክቕጥቀጡ ከለዉ ምንም ኮምፕሌን ኣይገበሩን። ከምዚ እዮም ኢሎም፣ በቃ ምእንቲ ክርስቶስ መከራ ክጸግቡ ብቑዓት ኮይኖም ስለ እተረኽቡሲ እናተሓጎሱ ካብቲ ዋዕላ ወጹ። ኣብ ኣደባባይ በጥ ኣቢሎም ገሪፎሞምሲ፣ ንምንታይ ገሪፍኩምና ኣይበሉን። ስለምንታይ ኣሲርኩምና ኸ ኣይበሉን። ወንጌል ዋጋ ስለ ዝኸፍል፣ ወንጌል መከራ ምስኡ ስለ ዘለዎ፣ መካይዲ ስለ ዝኾነ። ስለዚ ብሕቶ ኣይነበሮምን። መዓስ እዮም ደኣ እምቢ ኢሎም? መዓስ እዮም ደኣ ኣፎም ከፊቶም? በዚ ስም እዚ ደጊምኩም ከይትዛረቡ ምስ ተባህሉ ግን ኣብዚ ደው ኢሎም፣ ንሕናስ ዝረኣናዮን ዝሰማዕናዮን ካብ ምዝራብ ስቕ ክንብል ኣይኮነልናን እዩ ኢሎም። ኣይኮነልናን እዩ። ተደለኹም ግረፉና፣ ተደለኹም እሰሩና፣ ተደለኹም ደለኹም ግበሩና። ብዛዕባ እዚ ጎይታ እዚ ካብ ምዝራብ ግን ስቕ ክንብል ኣይንኽእልን ኢና ኢሎም። ካብ ንኣምላኽ ምእዛዝስ ንሰብ ምእዛዝ ቅኑዕ ኮይኑ እንተተራእየኩም እስኹም ፍረዱ ኢሎም። ፍረዱ፣ ፍረዱ። ስለዚ ኣብ መወዳእታ ኣማኒ ንመን እዩ ዝእዘዝ? ንእግዚኣብሔር እዩ ዝእዘዝ። ብኹሉ ልብኻ፣ ብኹሉ ሓሳብካ፣ ብኹሉ ነፍስኻ፣ ብኹሉ ሓይልኻ ንእግዚኣብሔር ኢኻ ትእዘዝ። ብኹለንተናኻ፣ ነፍስኻ፣ መንፈስካ፣ ስጋኻ ንእግዚኣብሔር ኢኻ ትግዛእ። እሱ ፈጣሪ እዩ፣ እሱ ኣምላኽ እዩ፣ እሱ መድሓኒ እዩ፣ እሱ ክንግዝኦ ይግብኣና እዩ። ስለዚ ኣብ መንጎናን ኣብ መንጎ እግዚኣብሔርን ክኣትዉ ከለዉ ኖ ንብል። ዋጋ ከኽፍል ይኽእል እዩ፣ እወ የኽፍል፣ የኽፍል። ነቲ ዝኽፈል ዋጋ ተዳሊኻ ግን እምቢ ትብል ማለት እዩ። ካልእ እተን ኣብ ግብፂ ዝነበራ መሕረስቲ ንዝክረን ኢና። ዝውለድ ዘበለ ወዲ ቅተልዎ ዝብል ትእዛዝ ብንጉስ ምስ ዝተመሓላለፈ፣ እተን ኣንስቲ ግን ንእግዚኣብሔር ፈርሓ ይብል። ፍቓድ ኣምላኽ ኣይነበረን። ኣብኡ ንህዝቢ እስራኤል ዝብጆ ወዲ ነይርዎ እግዚኣብሔር። ሙሴ ነይሩ። ንሞት ተፈርደ በቲ ብፈርዖን። ስለዚ እዘን ኣንስቲ እዚአን ንትእዛዝ እቲ ንጉስ ኣብየን፣ እግዚኣብሔር ከዓ ተኣምነ ቤት ክሰርሓለን ከሎ ከዓ ንርኢ። ካብ እግዚኣብሔር ዓስቢ ክረኽባ ከለዋ ከዓ ንርኢ። ስለዚ ሕፅር ብዝበለ እንታይ እዩ? እቲ ንእግዚኣብሔር ዝግባእ ሰባት ክደልዩ ከለዉ ወይ እውን ኣብ መንጎናን ኣብ መንጎ እምነትናን ክኣትዉ ከለዉ ኣብዚ እምቢ ንብል። ፍርድን ፍትሕን ክጎድል ከሎ ቤተ ክርስቲያን ኣብ ምእዛዝ ኮይና፣ ኣብ ምግዛእ ኮይና ነቲ ነገር ትቃወሞ። ዘይከውን ነገር፣ ሰባት ክውፅዑ ከለዉ፣ ሰባት ክግፍዑ ከለዉ፣ ዘይከውን ነገር ክግበር ከሎ ብመዐቀኒ ቃል ኣምላኽ በቲ ዘለዋ ሜድያ ቤተ ክርስቲያን ዓገብ ትብል። ንመራሕቲ ትዛረብ፣ ትዕድል እንተልዩ ወይ እውን ዝሓለፈ ካብ ማሕበር ክርስቶስ ካብቲ ቦርድ ብዛዕባ ዝነበረ ኩነታት እቲ ቦርድ ዘይተቐበሎ ደብዳቤ ጽሒፉ ቀጥታ ናብ ኤምባሲታት ናይ ኤርትራ ናብ ፕረሲደንት ኢሳያስ ከዓ ከይተረፈ ከም ዝጸሓፈ ዝከረኒ። ሰላማዊ ብዝኾነ መገዲ ምርጋም ዘይብሉ ግን እቲ ድምፅኻ፣ እቲ ሓቂ፣ እቲ ቤተ ክርስቲያን ተኣምነሉ፣ ተኣማኒ ደው ዝብለሉ ነገር ግን ይዛረብ። እንዳረገምካ ኣይኮነን፣ እናዓመፅካ ኣይኮነን። በቲ ጸሎት ትጽሊ፣ እግዚኣብሔር ልቦም ናብ ሰናይ ከቕንዕ፣ በቲ ከዓ ድምፅኻ ከዓ ተስምዕ ማለት እዩ። ኣማኒ ስቕ ኢሉ ፓሲቭ ኣይኮነን። ፍትሒ ክጓደል ከሎ ዓገብ ዝብለሉ፣ ድምፁ ዘስምዓሉ ክህልዎ፣ ናቱ ዝኾነ ባይታ፣ ናቱ ዝኾነ መገዲ ክህልዎ ፍቓድ እግዚኣብሔር እዩ። ብዓብዩ ግን፣ ብዓብዩ ከጠቓልል ከለኹ፣ ንሕና ንዕርቂ ከም ዝተጸዋዕና፣ ንሕና ናይ ሰላም ሰባት፣ ተዓንተወይ ዝበልኳ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ሓንቲ ታሪክ ክነግረኩም እሞ ቅድሚ ክንደይ ዓመት ሰማዕክዋ እያ። ክልተ ኣሕዋት ነይሮም ብሓንሳእ ጎረባበቲ ኮይኖም ዝነብሩ፣ እንተ ብዚ ሃገር እንተ ብኣሜሪካ እዩ፣ ካብ ክልቲኡ እዩ። ሕጂ እዞም ክልተ ኣሕዋት ክነብሩ ክነብሩ ኩሉ ሳዕ ብፍቕሪ ብስኒት እዮም ዝነብሩ። ኣብ ሓደ እዋን ግን፣ ኣብ ሓደ እዋን ቁሩብ ክጓናፈጡ ጀሚሮም፣ ቁሩብ ፍልልይ ጀሚሩ። እቲ ነገር ከዓ እናኸረረ ጀሚሩ። ክፈትሕዎ ከዓ ዓቕሚ ስኢኖም። ስለዚ ካብቲ ሓደ ናብቲ ሓደ ገዛ ምኻድ ተሪፉ፣ ገገዛኻ ኮይኑ፣ ካብኡ ሓሊፉ እውን ዘየድሊ ዓውታ ዘረባ እውን ጀሚሩ። እቲ ነገር ከቢዱ። ድሓር እቲ ሓደ ሓፁር ኣምፂኡ ነቲ ጋህ ኢሉ ዝነበረ ሓፁር ሓፂርዎ ነቲ ገዝኡ ማለት እዩ፣ ካብ ሓዉ ምእንቲ ክፍለ። ንሱ ከዓ ማዕሪኡ ሓፁር ከዓ እምቧ ንስኻ ካብ ጀመርካዮ ኢሉ ከዓ እሱ ከዓ ሓፁር ገይሩ። ብኸምዚ ቀፂሉ እናናሃረ ማለት እዩ። ድሓር ኣብኡ ይኣኸለን ገፁ ካብ ዝርእስ ኢሉ እቲ ሓደ ግሬደር ኣምፂኡ ሓመድ ክሳዕ ላዕሊ ደልዲልዎ ማለት እዩ። ኦ፣ ኣብዚ ዶ ተበፂሑ በል ኢሉ ከዓ እቲ ሓደ ንሓደ ከምኡ ክእለት ዘለዎ ሰብ ኣምፂኡ፣ ትሪኦ ኣለኻ ዝሓወይ ከምዚ ገይርኒ፣ ኣነ ከዓ ዕፅፊ ጌርካ ኣበርኮ፣ እዚ ናተይ ኣበሪኽካ ከምኡ ግበሮ ኢሉ ንሓደ ክኢላ ኣምፂኡ፣ ንሱ ንኸተምኡ ኸይዱ፣ እቲ ስራሕ ውዒሉ ምሸት መፂኡ። ምሸት ክመፅእ ከሎ ድሓር ትኽ ኢሉ እንታይ ደኣሉ ሰሪሑ ኢሉ ይኸይድ እሞ፣ ድሓር ድልድል ሰሪሑ፣ እቲ ስራሕ ዝበሎ ሰብሲ፣ እቲ ውዕለተኛ ማለት እዩ፣ ድልድል ናብ ክልቲኡስ ዘሰጋግር ድልድል ሰሪሑ ጸኒሕዎ። ስለዚ በዚ ደይቡ እንተመጸ፣ እንታይ ደኣልካ ጌርካ? ድሓር እቲ ሓዉ ከዓ በቲ ኮይኑ እናበኸየ ርእሱ ሒዙ፣ ሓወየ በዲለካ እየ ኣነ፣ ንስኻ ድልድል፣ ኣነ ይዓጽወካ፣ ንስኻ ከዓ ድልድል ትሰርሕ ኢሉ ክልቲኦም ተሓቋቒፎም ይቕረ ቅረ ተባሂሎም። ድሓር እቲ ወዲ እዚኣ ምስ ገበረ፣ እታ ድልድል ዝሰርሐ ምሉእ መዓልቲ፣ ክልቲኦም ተሓቋቒፎም ክነብዑ ክበኽዩ ምስ ረኣዩ ምሉቕ ኢሉ ኸይዱ። ንዓባ ጽናሕ ጽናሕ ኢልዎ። ኣይ ብዙሕ ዝስራሕ ድልድል ኣለኒ ኢልዎ ኸይዱ። እግዚኣብሔር ይመስገን፣ ብዙሕ ዝስራሕ ድልድል ኣለና። ንጸሊ። ሃሌሉያ፣ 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 ሃሌሉያ። ሃሌሉያ። እስኪ እግዚኣብሔር ይመስገን። እስኪ ኣሕዋተይ፣ እዛ ዕድል እዚኣ እስኪ ንጠቐመላ። ንሕና ገበርቲ ሰላም እንዲና። እስኪ ስለዚ ኣብ ስደት ዘሎ መንእሰይ ወለዶ እግዚኣብሔር ክረድኦ፣ እግዚኣብሔር ሰላም ክገብር፣ እግዚኣብሔር ዕርቂ ክገብር። ሒደት ህዝቢ ኢና። ኣብቲ ምውሓድና ኸዓ ከምዚ ዓይነት ነገር ክገጥም ከሎ ብጣዕሚ ልቢ ዝሰብር፣ ብጣዕሚ ዘሕዝነካ። እስኪ እግዚኣብሔር ጣልቃ ክኣቱ፣ እግዚኣብሔር ምሕረት ክገብር፣ እግዚኣብሔር ሰላም ክገብር፣ መሰረቱ ሽግር ናይ ምድርና እግዚኣብሔር ክፈትሕ እስኪ ንጸሊ። ኣብዛ ደቂቓ እዚኣ እስኪ ኣሕዋተይ ነማልድ እስኪ። ነዚ ኢና ተጸዊዕና። ህዝብና ዓሪፉ ክነብር፣ ኣብ ምድርና ዘሎ፣ ኣብ ስደት ዘሎ ዓሪፉ ክነብር፣ ደም ምፍሳስ ከብቅዕ፣ ጽልኢ ከብቅዕ፣ ታዕታዕ ከብቅዕ፣ ፈኸራ ከብቅዕ፣ ናይ ሰላም ንፋስ እግዚኣብሔር ከንፍሰልና። ንሰብ ዘይከኣል ንኣምላኽ ክከኣሎ እዩ። ኣቦና ይኽእል እዩ፣ እግዚኣብሔር ይኽእል እዩ። ሃሌሉያ። ኩሉ ዝኽእል ኣምላኽ እዩ ኣምላኽና። ጸሎት ጻድቕ ብግብራ ብዙሕ ተስልጥ እያ። ናትኪ ጸሎት፣ ናትካ ጸሎት፣ በዚ ነገር እዚ ተጊህና እንተጸሊና፣ እግዚኣብሔር ጣልቃ ክኣቱ እዩ። እግዚኣብሔር ነገራት ክቕይር ይከኣሎ እዩ። ንሕና እንተተመሊስና፣ ንሕና ኣብቲ ግቡእ ቦታና እንተኾይንና፣ ንብዙሕ ነገር ንምዕራይ ምኽንያት ክንከውን ንኽእል ኢና። ሃሌሉያ። ቅዱስ እግዚኣብሔር ኣቦና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ንስኻ ኣብቲ ዘይገሃስ ዙፋንካ ጸኒዕካ፣ ኣብ ምድሪ ኸኣ ዝደለኻዮ ከይትገብር ከልካሊ የብልካን እሞ፣ ኣምላኽና ኣብ ልዕሊ ኩሉ፣ ኣብ ሰማይን ኣብ ምድርን ኩሉ ስልጣን ናትካ ስለ ዝኾነ፣ ኩሉ ከም ትኽእል ኣሚንና፣ ኩሉ ዝደለኻዮ ከም ትገብር ኣሚንና፣ እግዚኣብሔር ናይ ምድርና ነገር፣ ናይዚ ንሰምዖ ዘለና ሕማቕ ዜናታት ነገር፣ እግዚኣብሔር ኣቦ ዘለኣለም ኢኻ እሞ፣ ብጎይታ ብኢየሱስ ስም ንኣኻ ነማዕቅቦ ኣለና። ንሕና ክንበጽሖ ኣይንኽእልን ኢና ንኹሉ፣ ብጸሎትና ግን ናባኻ ነእዊ ኣለና። እግዚኣብሔር ኣምላኽ፣ እግዚኣብሔር ሰናይ ኢኻ፣ ምሕረትካ ኸኣ ንዘለኣለም ይነብር እዩ እሞ፣ ኣታ ንውግእ ክሳዕ ወሰን ምድሪ መወዳእታ ትገብር፣ ንቐስቲ ትሰብር፣ ንኹናት ትቐራስም፣ ንሰረገላ ብሓዊ ተንድድ፣ ምሕረት ትፈቱ፣ ኹራኻ ንዘለኣለም ዘይትዓቁር፣ እግዚኣብሔር ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ በዛ መዓልቲ እዚኣ ንጽውዓካ ኣለና። በዛ መዓልቲ እዚኣ ምእንቲ ህዝብና ንደልየካ ኣለና። ሰላም ኣብ ምድርና ይኹን እግዚኣብሔር። ሰላም ኣብ ኤርትራ ይኹን እግዚኣብሔር። ሰላም ኣብ ስደት ዘሎ ወለዶና ይኹን እግዚኣብሔር። እዚ ተረካቢ ወለዶ እግዚኣብሔር ብኸንቱ ክጠፍእ ኣይትሕደግ። ብኸንቱ ካብ ዘየድሊ ቅርሕንቲ ክኣቱ ኣይትፍቀድ። ጸላኢ ዝዘርኦ ንስኻ ክትነቕሎ ይከኣለካ እዩ እግዚኣብሔር ኣምላኽ። ኣብ ህዝብና ዕርቂ ይኹን፣ ኣብ ህዝብና ሰላም ይኹን፣ ኣብ ህዝብና ወንጌል ይጉየ እግዚኣብሔር ኣምላኽ። እቲ ናይ ሰላም ወንጌል፣ እቲ ናይ ዕርቂ ወንጌል፣ ሰብ ምሳኻ ክዕረቕ እግዚኣብሔር፣ ሽዑ ምስ ነፍሱ ዕረቕ፣ ምስ ብጻዩ ኸዓ ዕረቕ። እግዚኣብሔር ኣምላኽ ንህዝብና ራሕራሓሉ። ፈቐድኡ ኣይውደቕ፣ ፈቐድኡ ደሙ ኣይፍሰስ። እግዚኣብሔር ንስኻ ራሕራሓሉ ንህዝብና። መወዳእታ ግበረሉ እዚ ነገር እዚ እግዚኣብሔር። ንስኻ ኣምላኽ ኢኻ፣ መገድኻ ኸዓ ብዙሕ እዩ እሞ እግዚኣብሔር ነዚ ነገር እዚ ክትዓግቶ ንጽሊ ኣለና። ፍትሒ ከተውፅእ ንጽሊ ኣለና። ፍቓድካ ዘበለ ምድርና፣ ፍቓድካ ዘበለ ኣብ ስደት ዘሎ ህዝቢ ክትገብር ንጽሊ ኣለና። ንሕና ህዝብኻ ኸዓ እግዚኣብሔር ኣብ መሐለዊና ደው ኢልና ትግበርዎ ዝበልካና ክንገብር ንስኻ ደግፈና። ኩሉ ሳዕ ምስኻ ክንወግን፣ ነገራት ኩሉ ብዓይንኻ ክንርእዮ፣ ብስምዒትና ከይንኸይድ እግዚኣብሔር ብኹሉ ብመንፈስካ ተቖጻጸረና። ስለ ዝነበረና ግዜ ነመስግነካ። ተረፈና ግዜ ኩሉ ኸዓ እስኻ ክበረሉ በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርኩም።